ሕቶታት መደብ ሞዛይክ ምስ ምሩፃት ጣዕሚ ዜማታት ኢኹም ትከታተሉ ዘለኹም። ካብዚ ብምቕፃል እምበር ንኡስ መደብ ጥበብ ኢና ኣዳሊናልኩም ዘለና። ኣብዚ ትሕዝቶ እዚ ዕላል ምስ ዲዛይነር ኢና ቀሪብናልኩም ዘለና። ዲዛይነር ሜሮን ኣብርሃም ቆንዶ እዩ ዝበሃል። ብፍላይ ኣብዚ እዋን እዚ ኣብ ብርክት ዝበሉ ቪድዮ ክሊፓት ናቱ ቅዲ ናቱ ዲዛይን ወይ ስታይል ዝሓዘ ስራሓት ወይ ድማ ኣልባሳት ናይ ድምፃውያን ይኹን ተላሃይቲ እናፍረየ ዝርከብ ዘሎ። እዝን ካልእን ትሕዝቶታት ኣብ ንኡስ መደብ ጥበብ ኣዳሊና ኣለና። ሙሉእ ትሕዝቶ ብሓባር ንከታተሎ። ስራሕ ኩሉ ብፍላይ ኣብ ዓውዲ ጥበብ ብመንፅራድ ማዕነቱ ክትመዝኖን ኣብ ልዕሊኡ ፍትወት ከተሕድርን ምስቲ ጅምርዩ ፈጠራዊ ዝኾነ ሓሳባት ከንብልሕኸን ብፃዕርኻ ዝግለፅ ውርያት ወይ ፍሉጣት ሰባት ካብ ዜሮ ተበጊሶም ኣይኮኑን ካብ ብዙሓት ሰባት ክብርን ተፈላጥነትን ክረኽቡ ዝኽእሉ። ፈጠራ ካብ በላሕቲ ሰባት እዩ ዝምንጩ። እዚ ንዕዘቦ ዘለና ፅበቃ ኣልባሳትን ቁንጅናን ቀሊል ዘይኮነ ጥበብ ይሓሊፍዎ። እዚ ንዕዘቦ ዘለና ፍርያት ጥበብ ዝኾነ ቅዲ ኣልባሳት ብዓይንና ጥራይ ኣድኒቕና ክንሓልፎ ይንኽእልን። ካልእ ይትረፍ መን ከም ዝሰርሖ ክንፈልጥ ዘህውኽ እዩ። ቆንዶ ብዝብል ቅፅል ስም ዝፍለጥ ዲዛይነር ሜሮን ኣብርሃም ንሞይኡ ካብ ስድራ ቤቱ ከም ዝወረሶ እዩ ዝገልጽ። ካብ ቁልዕነቱ ጀሚሩ እውን ኣብቲ ናይ ወለዱ ስራሕ ስፌት ክዳውንቲ እናተመላለሰ እዩ ንሞያ ስፌት ክዳውንቲ ዝተተሓሓዞ። ሜሮን ካብ ኣብኡ ኣብርሃም ትካቦ ካብ ኣዲኡ ኣድያም እያሱ ኣብ ኣስመራ እዩ ተወሊዱ ዓብዩ። ሜሮን ዲዛይነር ምዃን ኣዝዩ ዝፈትዎ ሞዩ እዩ። ኣቦን ኣዲኡን ኣብ ዝሰርሕሉ ዝነበሩ ትካል ምስኦም ይወፍር ስለ ዝነበረ ካብቲ ናቶም ሞያ ስፌት ክዳውንቲ ተመክሮን ክእለትን ብምድላብ እዚ ሕጂ ንዕዝቦ ዘለና ዲዛይነር ክኸውን በቂዑ። ኣቦይ ነደን ካብ ግዜ ለስራሕ ወፍርሶ ዝነበርኩ ብኣርማዕሪ ትምህርቲ ናግበርኩ ስራሕ ናይ ኣቦይን ናይቶም መሳርሕቲ ኣቦይን ዝነበሩ ስራሕተኛታት እናረእኹ ፋርናይቲ ስራሕ ትከህልዎ ንክእሉ ማለት እዩ። ምስሓቅ ኮነ ከይኮነ ዋል ንዝመፀ ከም ቅዱስ ስለ ዝነበርኩ ንዝመፀ ካብ ስደር ቤት ጨቁ ቅራፅ ኣልዒለ ላስቲክ ገይረ ፌኮ ንዋል እናሰራሕኩ ጊፍትለን ብኡ ድመፀ እዩ ማለት እዩ። ታብ መጀመርታ ሰራሕ ኩላት ፌኮ ላስቲክ ገይረ ደቂ ኣንስትዮ ይሰርሓለን ነይረ። ዲዛይነር ማለት ፈጠራዊ ስራሕ እዩ። ሓደ ዲዛይነር ሓድሽ ሓሳባት ወይ ቅዲ ኣብ ኣእምርኡ ምስተኣለ እቲ ቅዲ ኣብ ወረቐት የስፍሮ። ካብኡ ኣብ ጨርቂ ናብቲ ዝደለዮ ቅዲ እዩ ዝስርሖ። ሜሮን ሓደ ካብቶም ኣለውና ንብሎም ዲዛይነራት ሃገርና እዩ። ንሱ ዘፍረዮም ቅድታት ባህላውን ዘመናውን ኮይኑ ንኩሉ ክሊ ዕድመ ይበቅዕዩ ዝበለ ክዳውንቲ እዩ ዘዳሉ። መብዛሕትኦም ዲዛይነራት ናይ ገዛ ርእሶም መለለዪ ዘለዎ ወይ ቅዲ ክዳን ክሰፊኢኻ ትርኢ። ፍሉይነት ናይ ሜሮን ግን ንሱ ብዝኽተሎ ውሱን ቅዲ ክድረት ኣይመረፅን እዩ። ኣብ ባህላዊ ይኹን ዘመናዊ ናይ ንኣሽቱ ይኹን መንእሰያትን ዓበይትን ከይፈላለየ ደስ ብዝበሎ ዓይነት ክዳን ክሰርሓሉ ይኽእል። እወ ሜሮን ካባና ዝወረሶ እዩ ንፉዕ እዩ። ንኣ ቅድመይ ጣብ ስራሕ ኣብርሃም ፀኒሕኒ ካልቤተይ ኣነኻ 3 ዓመት ሰሪሐሉ ስመርዓና ማለት እዩ። በቲ ሽዑ ዝነበረ ፅቡቅ ነይሩ በቲ ዝነበረ ፋሽን ማለት እዩ። ሽፎን ነይሩ ዙርያ ንሰፊ በቲ ስራሕ ፅቡቅ ነይሩ። ሕጂ ከዓ እንዳማዕበለ ከይዱ እዚ ናይ ጥልፊ ናይ ሓበሻ ክዳ መቐለማ ወሲኽና ማለት እዩ።
ሜሮንካ ንፉዕ ተለእኻይ ንዑ ሒዝናኻ ንፉዕ እዩ ብንሽቶት ሒዙ ንጡፍ ሰራሕተኛ ይበቅ ተለእኻይ ወዲ 6-7 ዓመታት ሒዙ እዩ ተለኢኹ ተሰር ንሕና ከዓ ንቁም ነገሩ ምዩእን ስለ ዝርአና ከዓና ኣረኪብና ኢናት ስራሕ ዝያደኻ ርኢኸዮምሽ እንዳማዕበለ ይኸይዱ ከበና ንላዕለ ሜሮ ንፉዕ እዩ ናቱ ተበግሶ ኣለዎ ካብ ንሽቶት ሒዙ ስነስራሕ ይፈትይዎ በቂ ተለማሚድዎ ይምህዝካ እዩ ንፉዕ እዩ ሕጂ ዝያዳ ዝርኢኸዮ ዚ ናይ ክሊባ ትሰርሖ ዘሎ ዋላ እዚታት ዝበዓል ደንበላስ ገለስ ካበና ንላዕሊ ናቱ ይበልፅ ዝበዝሐ ባህላዊ ስራሕ ፈቱ ናይ ሃገረይ ስራሕ ደስ ዝብለኒ ግን ዝኾነ ኣብ ሃገራዊ በዓላት ዝውዕል ኣብ ፌስቲቫላት ኣብ ኣውዳመታት ኣብ ናይ ሙስሊም ናይ ዒዳት ከምኡ ዝተፈላለዩ ነናቱ ነቲ ስራሕ ደንፅባርክ ዝሰርሓሉ ደስ ዝብለኒ ኣብ ዘመናዊ ሕጂ ናትካ ቀዲ እንዳሓሰብካ ከም መጋዚናት ኢንተርነታት እናተወከስካ ዝኾነ ፅሑፋት ማለት እዩ ግን ልካ ከምኡ ክትገብሩ ይኮነስ ካብ ሓሳባት ወሲድካ ነታ ዝደለኻያ ስቤት ዓይነት ጨርቂ ትመርፀላ ሽፎን ድያ ተኸይድ ብኮቶን ድያ ብዙርያ ድያ ብደንበላስ ብጀዲድ ብዝኾነ ጌርካ ስራሕ ማለት እዩ ሓደ ስራሕ ምስ ግዜ እናባዕበልካዮ ምስ ትኸይድ ብኡ መንፅር ደረጃታት ዕቤቱ ይውስኽ ዲዛይነር ሜሮን እውን ነቲ ካብ ወለዱ ተቐቢሉ ዝሰርሐሉ ዘሎ ሞያ ካዕብዮን ፅቡቅ ስም ክረኽበሉን ብምባል ቀትርን ለይትን ደኺመ ከይበለ እዩ ዝሰርሕ ኣብ ስርሑ ዘርእዮም ምዕባለታት እውን ብገለ ካብዞም ኣብዚ እዋን ዝፈርዩ ዘለዉ ደርፍታት ሃገርና ክትግንዘብ ትኽእል ዲዛይነር ሜሮን ብዘይካቲን ዓማዊሉ ንምሕጓስ ብባህላዊ ይኹን ብዘመናዊ ኣገባብ ክዳውን ትሰፊዩ ዘዳልዎ ኣብዚ እዋን ኣብ ብርክት ዝበሉ ሓደሽቲ ቪድዮ ክሊፓት ናይ ደረፍቲ ይኹን ተላሃይቲ ክዳውንቲ ኣብ ምስራሕ እዩ ዝርከብ ዘሎ ኣልባሳት ኣብ ፅባቃ ሓንቲ ቪድዮ ክሊፕ ናይ ደርፊ ወሳኒ ተራእዩ ዘለዎ ክብደት ናይ ትስራሕን ዝመርፁ ቅድታትን ብኸመይ መንገዲ እዩ ኢልና ምስ ተወከስናዮ ሕጂ ብቕቱ ሰርሕ ካብ ነዊ ግዜ ሰርሕ ሕጂ ሓንስ ምርታዕ ናይ ዝሓገ ናይ ክልታ ዝወፅኦ ዘለካ ማዕባዕሪካ ስማሉ ክትናት ዳርጋ ነዊ ግዜ ሰርሕ ብሓሽ ካብ ሰርሕ ምርትካ ብዙሓት ነዊሕሮም ክሰርሓሉ ምስራሕኩ ከምዝምፅባል ትረሓ ዝተክላበርከን ሰማርያንስ ተወልደ ወዳሃደካ ወዘተ ዮሃንስተካወላ ኣመንቲ ሕጂከዓ ሰላዕሽ ኣብ ምርታዕ ዘሎ ምርታዓት ኣርቲስታት መፅርሕሉ ማለት እዩ ምስቲ ሰብ ዘኸይድ ምስ ደራፋይ ማለት እዩ መደፅካ ነቲ ስራሕ ተቐወ በር ፍሉይ መዘሎ ሲሓይኮነ ዘመናዊ ደር ዝተራኮይኑ ናይ ዘመናዊ ቅዲ ዝሰርሐሉ ማለት እዩ ባህላዊ ተባሃለ ባህላዊ ብበዝሕካ ብናይ ባህሊ ዝኮይንካ ሃገራዊ ናይ ባህላዊ ዝኮኑ ደርፊ ክዳውንቲ ክሳብ ደስለኒ ከም ዙርያ ትክልፊ ገለ መወዳትካ ማዕማዕ ምስምፅሒ ናይ ተካሎ ማለት እዩ ስ ብዙፍ ናይ ዘሎ ስራሕ ይኮነ ጥራይ ኣብ ተገዲስካ ነታ ደርፊ ትበቃዕካ ምስራሕ ጥራይ ما
መብዛሕትኡ ግዜ ሓደ ዕውት ሰብ ምስጢር ዓወቱ ካበይ ምዃኑ እንተደኣ ሓቲትካዮ ትርጉም ግዜ ዕላማ ፃዕሪ ብዝግባእ እንተደኣ ፈሊጥካ ኣብ ግብሪ ሰሪሕካሎ ዕውት ኢኻ ካልእ ምስጢር የለን ዝብል መረዳእታ እዩ ዝህበካ። ምሕጋዝ ሓሳባት ምክፋልን ትጉህነትን ካብቶም ብቐሊሉ ዝልለዩ ባህር እዩ ዝውንን ዲዛይነር ሜሮን ኣብ ስርሑ ዝገብሮ ፃዕሪ ውፅኢታዊ ክኾነሉ ብምባል ግዜኡ ከይበቐቐ እዩ ዝነጥፍ። ብዘይክኡ ዓሜል ክቡር ስለ ዝኾነ ከተሓጉሶ ክትፅዕር ኣለካ ዝብል መርገፂ እዩ ዘለዎ። ዳርጋ ናይ መዓስታዊ ሰዓታት ግዜ ምስ ስነትናብላ ሓሳብ መስማዕኩ ቅድሚ ነዊሕ ዓመታት ጀሚሩ ኣብ ብዙሓት ደርፍታት ናይ ቪድዮ ክሊፕ ኣልባሳት ክሰርሕ ፀኒሑን ኣሎን። ብዘይክኡ እውን ኣብ ዝተፈላለዩ ኣጋጣሚታት ፌስቲቫላት፣ በዓላትን ምርኢታትን ክኸውን ዝኽእል ባህላውን ዘመናውን ቅዲ ዘለዎም ኣልባሳት ሰሪሑ እዩ። ክሳብ ሕጂ ዝሰርሖም ኣልባሳት ብመልክዕ ኤግዚቢሽን እኳ እንተዘይኣቕረበ ኣብ መራኸቢ ብዙሓን ቀጻሊ ንስራሕቱ ብመልክዕ ደረቕ ስእሊ ኣድቨርታይዝ የዳልዩ። ኣብቲ ስራሕቲ ተደረይታ ሓይ ስለ ፅናሕኩ ከም ፋሽን ሾው ገለ ምርኢት ገለገለ ኣይቅረብኩም፣ ግን ከምቲ መጀመርታ ዝበልኩ ሃይ ትምህርቲ ዘይኮነ ኣፍልጡ ብኡ ስለ ዝዓበኹ ፍቅር ናይ ስራሕ ካተላለ ኮይኑ ናሓሰብካሉ ኢንተርናት ወቀስካ ኣብ መጋዚናት እናረእኻ በዓልካ ሓሲ ኢልካ ኣዶ ፅሕኻ ብዙሕ ነገር እንዳገበርካ ኢካ ትኸይድ። ክሳብ ሕጂ ኣብ ኤግዚቢሽናት ገለኳ ኣይገበርኩምካ ክብል ተባይካኣልኩም፣ ግን ኣብ ብዙሕ በዓላት፣ መርዓታት፣ ፌስቲቫላት፣ ኣብ ድራማ ስራሕ ተዋሰኦ፣ ኣብ መሸጣ ካብ ስራሕካ ብዙሕ ብዓብ እዩ ማለት እዩ ኣብነትኸል ምስቶም ዲዛይነራት ማዕር ማዕር ኣሕዋት ስለ ዝኾነ መካየት ስራሕ ስለ ዝኾነ ኣብቲ ንኣብነት ሓደ ሰፋሽሾ ክቅርብ ከሎ እቲ ንሱ ደቅርቦ ትፈልጥ እሞ ዝጎደሎ ነገር ፅሓካ ትትካኣሉ ትምላ ኣሉ። ንኣብነት ዘመናዊ ጥራይ ተለኣጊሮም ንእሽተይ ባህላዊ ትውስኸሉ ወይ ሓሳብ ተከፍሎም እንተኽኢልካ ከዓ እቲ ክዳን ሰሪሕካ ከዓ ንዖም ተበርክተሎ እሞ ንፆም ካብ ዓፅሒት ኣጊሮም መርስቦ ማለት እዩ። ኣብ ፋሽን ሾ ብውሕድ ምስ ኣርከያብቶም ተላብሽቲ ፋሽን ተሓጊዝና ሰርሐ ኢና። ጎረቤት ምንታ ገረዝ ግሄር ካልኦት ማለት እዩ። ኣብ ደበርከት ኩሎም ኣርቲስት ከዓ ኣጋጣሚ ንሓንቲ ስራሕ ክልተ ሰለስተ ኣያታት እዮም ኮይና ምስ ባጀት ውሕዶም ምስ ግዜ ሓፅቦም ኣዕሚ ገለ ብዙሕ ነገራት እዩ ዝጎደሎካ ነገርስ ብዙሕ ኣሎ ብስራሕ እቲ ዝጎደሎ ነገር ከዓ በዓል ሓመሊካ ትሕግዞም ማለት እዩ። ሓደ ነገር መስዋእቲ እንተኸፊልካልዩ ዝበለፀ ክኾነልካ ዝኽእል። ኣብ ሃገርና ዝፈርዩ ደርፍታት ወይ ቪድዮ ክሊፓት ካብ ግዜ ናብ ግዜ ምዕባለታት እናርኣዩ ካብቲ ዝነበረ ዝያዳ እናፀብቑን እዮም ዝኸዱ ዘለዉ።
ከምዚ ዕብትን ምዕባልን ዘለዎ ስራሕ ክትርኢ ፃዕሪ ናይ ኩሎም ኣብቲ ስራሕ ዝነጥፉ ሞያውያን እዩ ዝምስክሮም። ዲዛይነር ሜሮን እውን ሓደ ካብቶም ብተገዳስነት ንፅባቐን ብሉፅነትን ክሊፓትና ዝፅዕሩ ምዃኑ ካብቶም ቀፃሊ ብኢድ ሜሮን ዝተሰርሐ ኣልባሳት ዝጥቀሙ ስነ ጥበበኛታት ተወኪስና ዝረኸብናዮ ሓቂ እዩ። ከምዚ እታ ቪድዮ ክሊፕ ክትበሃል ከላ ከምዚ ምፅብባቕ የድልያ ንዲኩላ ተመላለየን ተመላለየን ቲቀንዲ ፅባቀ ዘጉልሕ ነገር ከዓስ ከምዚ ክዳንካ እዩ እጂ ንክሊፕካ ከዓ ከምዚ ዓብይ ክገርከይ ካ ንገልፁ ዝኾነ ነገር መልእኽቲ ተመሓላለፍ ፅባቀ ክትገልፅ ግል እንዳሕርኩምካስ ብክዳን ጌርከያ እጂ ናይ ሜሮም ከዓ ከምዚ ዝበለፀ ንእሽተይ ኢካትቦ ንእሽተይ ሓሳብ ክለትቦ ካልእ ኮይኑ እዩ ዝፀንሓካ ግዜ ዋላ ኣብ ዝኾነ ነገር ግን ስላዓልን ታሕትን እዩ ዝብል ተን ዝገብረን ክዳን ከዓ ከምዚ ምሻሎ ፍሉያት እየ ኣነ ብሕጂ ከመናታን ብጣዕሚ እየ ናይ ሜሮም ዝፈትዎ ይገርመኒ እዩ ካ ኣብኡ ዘለኒ ረኣያስ ፍሉይ እዩ ና ሕጂ ቀ ዝኾነ ነገር ምፅኢኻ ንእሽተ ሓሳብ ክትቦ ከለካ ካልእ ኣይደታት ስ ብጣዕሚ ደስ ብለቀ ሜሮን ኣነ ብጣዕሚ እየ ክዳኑ ዝፈትዎ ኣብ ስርሐይ ከዓ ብጣዕሚ እዩ ዝምላእ ኣለይ ዳርጋ ሰለስተ ደርፍታት ክነገርለያ ወዳእታ የብልን ከምዚ ደይ ክኾን ኮይኑ እኒአ እምበር ዋላ ብደገ ጌርን ክዘዋወር ስይደሊ እየ ክንደይ ክትኾን ክኾነ እምበር ዋላ ብሕጂ ዝተወፅ ዘላ ደርፈ ከዓ እሱ እዩ ዝሰርሐ ዘለ ዋላ እዚኣ ሕጂ ትርእዋ ደለኹም ከዓ እዚኣ ከዓ ሕጂ ዝሰርሓለዩ ዝብልናዕ እዩ ማለት እዩ ናይ ሜሮን ኩለ እንትና ኣነ ዝገብረስ ንሜሮ እ በቃ ናብ ሜሮን ዝኾነ ንእሽተይ ነገር ክቦ ከለኩስ ፅቡ ገይር ይደምፀ ኣልባሳት ኣብ ቪድዮ ክሊፕ ብጣዕሚ እቲ ወሳኒ ኣብ ተራ ዘለዎ እዩ ማለት እዩ ምክንያቱ ክዳንካ ተፀቢቑ ደስ ብለካ እቲ ሰብን ሕጅስት ክሊፕካ ፀቢቆ ክዳንካ ፀቢቆ እንፅ እቲ ክዳንካ እዩ ዝያዳ ዝረአ ማለት እዩ ጅሜሮን ካ ኣብዚታት ናይ ባሓቂ ፍሉይ ፃዕሪ እዩ ዝገብር ተገዲሱ እዩ ዝሰርሕ ከም ዝበልኩ ኸ ሕብሪ ጨርቂ ይፈልጥ እዩ ዓይነት ጨርቂ ይፈልጥ እዩ ንመን እንታይ ይኸድን ከዓኒ ምስ ስታይል ናትካ እናገበረ ከዓ እዩ ዝሰርሕ ማለት እዩ ሜሮን ከዓ ኣብ ውልቃዊ እንታይ ዝበሃሉ ከዓ ለጋሲ እዩ ከዓ ባህርያት ከዓ ለጋሲ ብጣዕሚ እዩ ምክንያቱ ንሕና ሳይን ሽግር ኒና በዛ ኣጋጠመ ሜሮን ኣብርሃም ኣብዚ ሕጂ እዋን በቃ ካብቲ ዘሎ ክዳውንቲ ቅርብቲ ገለ ለውጢ ገይሩ ሒዙ ዝመፀ ሰብ እዩ ብጣዕሚ ወላ ነቲ ክሊባትናስ ካብቶም ለውጢ ብገብሩ ዘለዎ ሰባት ሓደ ብምቕፀር ኣነ ሕጂስ ኣብ ናተይ ስራሕ ብዝረእዎ ካብቲ ኣነ ዝተፀበቕዎን ላዕሊ ገይሩ ይሰርሕለይ ኣብ ናተይ ማለት እዩ እዚ ቲፒካል ባህላዊ ስራሓት ዝዘርሕዎ ስራሕ ስለ ዘሎ ፅቡቅ ጨርቂ ፍልይ ዝበለ ዝጠፈ ጨርቂ ሒዝካ ክመፅእ ከሎ ክትሪኢ ከለካ ደስ ይትብለካ ወላ ምሳለ ካ ነቲ ስምዒታት ካብ ምርካቡ ሓደ ካብቲ ደስ ዝብለና እዩ ማለት እዩ ኣብ ካልእ ስራሕቲ ኣነ ዝኣልዩ ክሊባት ከዓ ክሪኦ ከለኩ ኣልባታት ገለ ክረይድ ምሳሎ ምስቲ ደርፍታት እንታይ ሓሳባት ካይል ወላ ዲቴይል ኣትዩ ምሳኻ ክዕልል ከሎ ወላ ሓሳብ ከይተረፈ ሕግዘና ኣብ በዓል ቁኖ ሕጂ ናይ በዓል ሰማርያ ዮሃንስ ስራሓት ፍልይ ዝበለ ክዳውንቲ ሒዝና ምስ መፀ ብጣዕሚ ኣነ ኬፍ ይብኒ ወላ ካብቲ ሓሳብ ኣነ ሒዝየ ነበርኩስ ፍልይ ዝበለ ስራሓት እዩ ዝርእየልና እንጂ ኣነ በዚ ገይርዎ ዝገብሮ ዘሎ በዚ ብዙሕ ሙሉእ ሓገዝ ንዕና ዝገብረና ዘሎ ወላብቲ ናቱ ክሬት ቲፒካል ባህላዊ እዩ ኣብቲ ክዳን ከዓ ምሽ ከምዚ ኣብ ብዙሕ ነገራት ክትረኽቡ ትኽእል ዓይነት ጨርቂ ኣሎ ማለት እዩ ንሱ ስሩዕ ስለዝኾነ ብዝያዳቱ ገይሩ ስክቱምቱ ናይ ሓሽ ኣነ ግን ቁሩብ ከምዚ ክንረኽቦ ደይ ንኽእል ክዳውንትስ ኣለዎ ማለት እዩ ጨርቂስ ሳርያንሲ ካበ ዓይነታይ ዓይነት ጨርቂ ትጥቀም ኣብቲ ዝሓለፍ ሕሉፍ ክዳውንቲ ክትመፅእክላ እንዳሪ ትምለስ ከለካኒ ቁርቲ ሰርች የድልየ ማለት እዩ እጂ ኩሉ ወላ ኣጣዓጣጠቃ ገለ ብዙሕ ነገራት እዩ ዘርእካ ካብቲሱ ተመኮሮስ ከሪእካ ከሎ ብጣዕሚ ምሻለጊ ንኣናስ ሓይሊ ሒዙ መፀና ደቀል ሰብ እዩ ብጣዕሚ ኣነ ኬፍ ኣለዎ ን ገልፆ ይክእል ቤላ ብጣዕሚ ፅቡቅ ናይ ሜሮም ብልጫ ንዓይካት ፍሉይ ትገብሮ ማለት እዩ ኣብ ሕብርታት ብጣዕሚ እዩ ሕብሪ ክመረፅ ማዓት ምስቲ ሰብ እንታይ ዓይነት ይኸይድ ሜሮም ከም ከደረይት እንታይ የጠባኣላ ከም እንታይ ኣይፅቡቅ ኣብ ነብሳስ ዓይነ ኣይፅባቀናታ ከምዚ ኣብስእሊ ናብዚ ኢልና ነማርፀሉ ብስጋዕ ንሱ ካ ከምኡ ምስ ክስቶ ከምዚ ዓይነት ክዳን ይኸይድ ይብል ካብቶም ኣለው ዝበሃሉ ናይ ዓድና ዲዛይነራት ካብቶም ቶፕ ስሪ ገለ ንበልኩ ኣነ ብደይ ምግናን ማለት እዩ ንብሕጂ ከማ ንሃገርና ወኪሉስ ብፍላይ ከዓ ኣብ ባህልና ክፀቅጥ ማለት እዩ እዝናትና ትራዲሽናልስ ብጣዕሚ እዩ ዝሰርሖ ብፍላይ ንዓይ ከሜሮን ኣረአ ኢደ ፀበቐኒ ብዙሕ ግዜ ከዓ ብሓንሳብ ሰሪሕና ኢና ማርይ ሰብ ደክብር ልዕሊ ኩሉ ነገር ኣብ ግዜኡ ኣብ ሰዓቱ ይርከበልካ ወላ ለይቲ ናይ ስራሕና ነገር ትፈልጥ ኢኺ ለይቲ ደውሎም ፅባሕ ሚሪ ከምዝሎ እንድሕሎም ኮናይ ኣጋጣሚ ደዊ ኢል ክሉ ኢሚድትሊ ትሰርሓልኪ
ዶክተር ሜሮን አብርሃም ከም ኩሉ ዲዛይነር ናቱ ስራሓት ዘላለየሉ መድረኽ ክፈጥርን ፈጥራዊ ስራሓቱ ከላልን ትፅቢት ናይ ኩሉና እዩ። ብዝያዳ ግን ናይ መጻኢ መደባቱን ኣብ ስርሑ ዝገብሮ ፃዕርታትን ከመይ ከም ዝመስል ክዕልለና እዩ። መደብ ኣለኒ ግን ከምዚ እንዲልካ ዘይኮነስ ኣፅፊፍካ ብዙሕ ግዜ ወሲድካ ተዳሊኻ ሓሲብካ ቦታታት ንዕካ ነቲ ስራሕ ዝኸውን ነገራት ኣዳሊኻ ብስን ስርዓት ኖ ስኢልካ ኣለላለላ ቢልካ ዘይኮነ ፅቡቅ ነገር ተዋሂድካ ብሓፈሻ ኣባህላዊ ነገራት ክሰርሕ ብዙሕ ደሊ ከምኡ መደብካ ኣለኒ ሓደ መዓልቲ ክሰርሕ ክሕጉሰኩም ይብል ተስፈልኒ። ዲዛይነር ሜሮን ኣብርሃም ብዘይካቲ ኣብ ሞይኡ ዘርእዮ ፃዕርታትን ፈጥራዊ ዓቕሙን ምስ ሰባት ዝረዳዳእ ምስ መሳርሕቱ ብስኒ ዝሰርሕን ዕግበት ዓማዊሉ ክመልእ ከይደቀሰ ዝሓድርን ትጉህ በዓል ሞያ ምዃን እዮም ኣብ መወዳእታ ኣድናቐቶም ዝገልፁ። ኣነ ነዊሕ ሰሪሐ ምስ ሜሮ ብጣዕሚ ከዓኒ ካብ ሰብ ዝረኽቦ መልሲ ማለት እዩ ፅቡቅ ምዃኑ እዮም ዝነብሩኒ ማለት እዩ። ሕጂ ሜሮን ምስ መሳርሕቱ ከዓኒ ኣዝዩ ቅርርብ ዝኾነ ናይ ፅቡቅ ዝኾነ ቅርርብ ኣለዎ። ደስ ኢልካ ካ ትመፅእ ማለት እዩ። ንዓይ ብዙሕ ክዳን የ ሰሪሐ ኣብ ብዙሕ ክሊፋት እየ ተሪእኽዮ እቲ ፅቡቅ ክዳን ዝተባሃለስ ሜሮን ሰርሕ ማለት እዩ። ነዚ ኣጋጣሚ ንሜሮን የመስክኖ ኩሉ ግዜ ኣድናቆተይካ ነዚ ኣጋጣሚ ገልፀሉ ማለት እዩ። ናይ ሜሮን ኩሉ እንትና ኣነ ዝገብረስ ንሜሮ እ በ ናብ ሜሮን ዝኾነ ንሽተይ ነገር ክቦ ከለኩስ ፅቡቅ ገይ ደምፀል በዚ ጋጣሚ ሕጂ ከዓ ንሜሮን ከዓ ከምዚ በርትዕ ኣሎ መመሊስካ ቀፅል ከምዚ ንሕና ካሲ ብዘየባእካ ሰብይ ንኮን ኢና ብዘየባእካ ይንምልክዕን ኢና ክቦ ክሎካ ይደለበ ሰዓት ብዝያዳ ድበዝሐ ግዜ ብሓንሳ ኢና ንሕልፎ ምስኡ ብሕጂ ከዋን ብዙሓት ስራሓት ክንሰርሕ ኢና። ኣነ ድበዝሐ ስራሓት ኣድቨርታይዝ ገይረ ናይ ሜሮን ደስ ኢልኒ ካ ዝገብሮ ብጣዕሚ ትፈትዎ ናቱ ስታይልካ ስፔሻሊ ካ ትራዲሽን ማለት እዩ ዘመናዊ ንሰርሕ እዩ ባድላታት ሰርሕ እዩ ከምቲ ትርእዮ ዳርጋ ብሒት ወይ ደሎ ነዚ ስራሓትና ተወዳዳር ስራሕ ከም ንሰርሕ ይድገብር ዘሎ ሜሪ ብጣዕሚ ንፉዕ እዩ። ኣነ ብሕቲ ሃገርና ወኪሉስ ዝኾነ ዓይነት ብፍላያት ናይ ትራዲሽን ፀቂጡስ ገለ ነገር ከርእየና የ ዝፅበዮ ነዚ በፂሕዎ ዘሎ ደረጃ ዓቂቡ ካብኡ ንላዕሊ ክፅዕር ዝምነ ናይ ብሓቂ ከዓ ንፉዕ ስለዝኾነ ከ ከምዚ ዕወት ይኣምነ ብኣፍሪካ ደረጃ ጥራይ ድከስ ብሃገር ደረጃ ከማንስ ከምዚ ዕወት እየ ትፈልጥ ኣነ ምክንያቱ ልዕልቲ ክእለት ናቱ እቲ ምሽ ብጣዕሚ ንፉዕ ትጉህ ሰራሕተኛ እዩ ሕሰብዮ ኣይህከይን እዩ በ ኣይፀዓድን ብጣዕሚ ኣነ ዘድንቆኒ ሜሮን ምስ ብዙሓት ዲዛይነራት ሰሪሐ ብጣዕሚ ንፉዓት ዲዛይነራት ኣለዉና ኣብ ሃገርና ሜሮን ካ በ መግለፂ ከማን የብለይን ኣነ ንሜሮን ብጣዕሚ ንፉዕ ኣብ ግዜ ከከም ክል ዓይነት ከምዚ ህፁፍ ዝበላ ምሳለ ስርሑ ገዲፉ ከል ነገራት ገዲፉ ይበላ ቀዳመ ሰንበት እታ ናይ ግዜ ዕረፍቱ ገዲፉ ይበላ ኣትዩ ዝሰርሐልካ ኣነ ሕጂስ ቅድሚ ቅሩብ እዋናስ ንሽተ ኢንተርቪው ዝገበር ኳ ራት ማለት ኣብ ውዱ ሰዓት እየ ሓቢር እዮ በቃ ከይዕረፈ ምስቶ መሳርሕቲ ኮይኑስ ምሳለ ተጓይለ ማለት እዩ ኣነ ሕጂ ኣብኡ ስለ ዝረኽቦስ ክምስክሮ ንክእል እየ ብጣዕሚ ኣብ ግዙ ገላ እዩ። ዝኸበርኩም ተዓዘብትና ንሎሚ ኣብ ንኡስ መደብና ጥበብ ዘዳለናዮ ዕላልም ምስ ዲዛይነር ሜሮን ኣብርሃም ቆንዶ ነዚ ክትከታተልዎ ዝፀናሕኩም እዩ ነይሩ። ኣብ ቀፃሊ ስርሑ ዕቤትን ዓወትን እናተመንና ብቓላቱ ክንሰናበት ብሕጁም ብዝሰፍሐ ኣፀቢቕና ዝማዕበለ ዝፀበቐ ዝተፈላለየ ፍሉይ ፍሉይ ነገራት ኣደሊና ነቲ ኣርቲስት ራድ ኮነ ስነጥበብ ጥረ ደይኮነ ንኩሉ ዓሚ ከነ እንግዶ ድልዋት ኢና ድልውየ በዚ ጋጣሚ እዚ ኣብ ምዕባለን ኣብ ፅባቅን ከዓ ተዓደቀ ሰብሓለ እዩ።
እዚ ጋጣሚ እዚ ርሑስ ሓዱሽ ዓመት ክብል ደሊ ዓመተ ሰላም ብልፅግና ሰላም ቅሳነት ክኾነልና ንሙሉ ዘርታ ይምነ ንኽብራት ስድራይ ክብርቲ በዓልቲ ቤተይ ዮሪት ምስ ደቂ ካንደስ ጀለን ኣሕዋተይ ሓማተይ ነብያት ክብራት መሳርሕተይ ሕቶውተይ ኣዕሩኽተይ ኣርከይ መሓመድ መሳርሕተይ ካልኦን ኩሉ ብሓፈሻ ኩሉ ህዝቢ ኤርትራ ፈተውተይ ኣናይ ዮሃና ርሑስ በዓል ርሑስ ሓዱሽ ዓመት ይገበርና